ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። ብሰንኪ እቲ ኣብ ትግራይ ዝካየድ ዘሎ ኲናት ዝተመዛበሉ ኤርትራውያን ሓተትቲ ዑቕባ ዳግም ንምጥያሶም ኣሸጋሪ ኮይኑ ከም ዘሎ ተጸዋዒ ስደተኛታት ገሊጹ። እቲ ትካል ብ8 ግንቦት ኣብ ዘውጽኦ መግለጺ፣ በዚ 6 ኣዋርሕ ኣቑጺሩ ዘሎ ኲናት ኣብ መዓስከራት ስደተኛታትን ከተማታትን ዝነበሩ ኤርትራውያን ስደተኛታት ጥራይ ዘይኮኑ፣ ብኣማኢት ኣሽሓት ዝቑጸሩ ኣብቲ ናይ ኲናት ዞባ ዝነበሩ ዜጋታት እታ ሃገር እውን ብምምዝባሎም፣ ነቲ ኩነታት ዝያዳ ሓላሊኽዎ ከም ዘሎ ኣመልኪቱ። ኣብ መዓስከራት ሕጻጽን ሽመልባን ዝነበሩ 8100 ኤርትራውያን፣ ገለ ካብ ሽረ መንግስቲ ኢትዮጵያ ዘጓዓዓዞም፣ ካልኦት ከኣ በብውልቆም ናብ መዓስከራት ዓዲ ሓሩሽን ማይ ዓይንን ሰጊሮም ከም ዘለዉ እዩ እቲ ኣህጉራዊ ትካል ዝገልጽ። እቶም ዳግማይ ዝጣየሱ ዘለዉ ሓተትቲ ዑቕባ ከም ግዝያዊ መጽለሊ፣ መግብን ካልእ ንኣሽቱ ቀረባትን ይወሃቦም ከም ዘሎ ተጸዋዒ ስደተኛታት ዝገልጽ እኳ እንተኾነ፣ እቲ ትካል ብግቡእ ኣይተንቀሳቐሰን ክብሉ ሓያሎ ስደተኛታት ክስታቶም የቕርቡ። ኣብ መዓስከራት ሕጻጽን ሽመልባን ዝነበሩ 330 ዝኾኑ ኤርትራውያን ናብ ከተማ መቐለ ናብ ዝርከብ ቤት ጽሕፈት ተጸዋዒ ስደተኛታት ሓገዝ ክሓቱ ክመጹ እንከለዉ፣ ዝበዝሑ ካብኣቶም ብሰንኪ እቲ ኲናት ከቢድ ናይ ስነ ኣእምራዊ ጸገም ኣጋጢምዎም ከም ዘሎ ኣብቲ ብ8 ግንቦት ዝወጸ መግለጺ ተሓቢሩ። ኲናትን ውሽጣዊ ምክልባትን ሓደ ክፋል ናይቲ ንኤርትራውያን ሓተትቲ ዑቕባ ኣጋጢምዎም ዘሎ ሽግር ክኸውን እንከሎ፣ ኣብ ኢትዮጵያ 3840 ሞት ከምኡውን 261580 መልከፍቲ ኣመዝጊቡ ዘሎ ኮሮና ቫይረስ፣ እቲ ካልእ ኲናት ኮይንዎም ከም ዘሎ ይግለጽ። ኣብ ሶማል ተኸሲቱ ዘሎ ናይ ስልጣን ቁርቁስ ንምሽምጋል ሕብረት ኣፍሪቃ ሓድሽ ተበግሶ ወሲዱ ከም ዘሎ ኣፍሊጡ። ኣቦ ወንበር እቲ ሕብረት ናይ ጋና ፕሬዚደንት ነበር ጆን ድራማኒ ማሃማ ከም ፍሉይ ልኡኽ ኣብ ጉዳይ ሶማል ገይሩ ከም ዝመዘዞ ካብ ቤት ጽሕፈት እቲ ሕብረት ዝተመሓላለፈ ዜና ኣመልኪቱ። ጆን ድራማኒ ፍሉይ ልኡኽ ኮይኑ ድሕሪ ምምዛዙ ብዝሃቦ ቃል፣ ሶማል ኣትያቶ ካብ ዘላ ቃራና መገዲ ብሰላማውን ዲሞክራስያውን ኣገባብ ጸገማ ክትፈትሕ ምስ ሰበ ስልጣን እታ ሃገር፣ ተቓወምትን መሻርኽቲ መንግስቲ ሶማል ዝኾና ሃገራትን ብሓባር ክሰርሕ ምዃኑ ገሊጹ። ብተመሳሳሊ ጉዳይ ኣቐድም ኣቢሉ ብላዕለዋይ በዓል ስልጣን ሚኒስትሪ ጉዳያት ወጻኢ ቀጠር ሙልታቅ ኣልቃሕታኒ ዝተመርሐ ፍሉይ ልኡኽ ብ1 ግንቦት ናብ ሶማል ድሕሪ ምእታዉ፣ ምስ ቀዳማይ ሚኒስተር ሶማል ሓሰን ሮብለ ኣብ ሞቓዲሾ፣ ምስ ፕሬዚደንት ርእሰ ምምሕዳር ሶማሊላንድ ሙሰ ቢሐ ድማ ኣብ ከተማ ሃርጌሳ ከም ዝተራኸበ ተገሊጹ እዩ። ብወገን መንግስቲ ሶማል ነዚ ናይ ዕርቅን ዲሞክራስያዊ ምስግጋር ስልጣንን ክከታተል ዝተመዘ ብኩሎም ወገናት ተቐባልነት ረኺቡ ዘሎ ቀዳማይ ሚኒስተር መሓመድ ሑሴን ሮብለ እዩ። እዚ ሕብረት ኣፍሪቃ መዚዝዎ ዘሎ ፍሉይ ልኡኽ ብዓቃብ ሰላም ሕብረት ኣፍሪቃ ተደጊፉ ክሰርሕን ኣብ ዝቕጽል መዓልታት ናብ ከተማ ሞቓዲሾ ክኣቱን ምዃኑ ይግለጽ። ቆንስል ሚኒስትራት ኢትዮጵያ ንህወሓትን ሸኔን ከም ሽበራውያን ጉጅለታት ክምዝገቡ ንዘቕረቦ እማመ ባይቶ እታ ሃገር ኣጽዲቕዎ። ብወከልቲ ህዝቢ ዝቖመ ባይቶ መበል 13 ስሩዕ ዋዕልኡ ብዘካየደሉ፣ ነቲ ዝሓለፈ ሰሙን ብቆንስል ሚኒስትራት ዝቐረበ እማመ ብምቕባል፣ ኣብ ዝሓለፈ 3 ዓመታት ንዝተፈጸመ ረብሻን ናዕብን ንህወሓትን ሸኔን ሓላፍነት ኣሰኪሙ። ኣብ መንጎ ህወሓትን ፈደራላዊ መንግስትን ዝተፈጥረ ምፍሕፋሕ ዘስዓቦ ኲናት ነታ ሃገር ኣብ ከቢድ ቅልውላው ሸሚምዋ ብምህላዉ፣ ብዘተን ልዝብን ክፍታሕ ጻዕርታት ክካየድ ብዝተፈላለዩ ወገናት ጻውዒት ክቐርብ ጸኒሑ እዩ። እንተኾነ፣ ነቲ ውድብ ከም ሽበራዊ ጉጅለ ምምዝጋቡ፣ ዋላ እውን ነታ ዝደቐቐት ናይ ዘተ ተስፋ ዘጸልምት ስጉምቲ እዩ ክብሉ ዲፕሎማሰኛታት እታ ሃገር ይገልጹ። ብመሰረት እዚ ጸዲቑ ዘሎ ሕጊ፣ ነዘን ክልተ ውድባት ጥራይ ዘይኮነ፣ ብደረጃ ውልቀ ሰብ ከይተረፈ ምትሕብባር ዘርኣየ ብማዕረ ብግብረ ሽበራ ክኽሰስ ስለ ዝኾነ፣ ንፈደራላዊ መንግስቲ ገደብ ኣልቦ ስልጣን ዝህብ እዩ ዝብል ነቐፌታ ካብ ፖለቲከኛታት እታ ሃገር ይስማዕ። ኣብ መፈለምታ ወርሒ ሰነ ሓፈሻዊ ምርጫ ከተካይድ ትሸባሸብ ዘላ ኢትዮጵያ፣ ልዕሊ 31 ሚልዮን ካብ ዜጋታታ ድምጾም ክህቡ ተመዝጊቦም ከም ዘለዉ እያ ትገልጽ። ዜና ኣብዚ ይፍጸም። እዚ ድምጺ ራድዮ ኤረና እዩ።